ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም ተኻታተልቲ ጎደላስ ቲዩብ አመለ ዓለም ከንኩም ነዚ መንፈሳዊ ቻናል እትከታተሉ ዘለኹም ናይ እግዚአብሔር ቤተሰብ ናይ አዲራ ናይ ቅድስተ ቅዱሳን ድንግል ማርያም አፍቅርቲ ከመቀኒኹም ከመያለኹም ቅዱስ እግዚአብሔር አምላክና ዝኸበረን ዝተመስገነን ይኹን ሎሚ ከፈቃድ እግዚአብሔር አምላክና ካፕተን ዘፍቅረንን ዝፈትወርን ሐዋት ብፍላብ ሰዑድ ዓረብ ዝቕመጣ ዝተፈረለየ ሕቶ ይመጽዩ እዛ ሎሚ ንዛረበላ ዘላ ሕቶ ንዛረበላ ዘልና ሕቶ ብስተፋለ መንገዲ ቅድሚ ሕጅንቱ መጻን ነይሩ ኣብውልቂ ካብ ሓደ ሰብ ጥራይ መሲል ነይሩ እንተኾነ ግን ካብ ብዙሓት ሰባት ዝተፋለ ክትመጻኒ ስለ ዝረኣኽዋ ብሓፈሻ ንኹላትና መምሃሪ መታን ክኸውን እቶም ከምዚ ዓይነት ዘለኩም ከምዚ ዓይነት ሕቶ ዘለኩም ሰባት እውን ኣብ ከለኹም መልሲ ንምርካብ በዚ ክሰዳ መሪፅ ኣለኹም እታ ዕቱ እንታያ ትብል ኣብ ስዑድ ዓረብ ኮንካ ንእግዚኣብሔር ምስጋድ ግቡእ ድዩ ወይ ከዓ ይከኣል ድዩ ትብል እያ ምክንያቱ ገለገለ ሰባት ኣብ ዓዲ ዓረብ ኮንኩን ብዙሓት ደቂ ኣንስትዮ ስለዝኾነ ይኹም ዝብ ዘለኹም ኣብ ኮንክን ብሓፈሻ ድማ ኮንኩም ንኣምላክ ክትሰጉዱ ኣይትኽእሉን ኢኹም ዝብል ሰሚዑ እሞ እዚስ ግቡእ ድዩ ኣብ ዓዲ ዓረብ ኮንካ ከም እግዚኣብሔር ኣይስገድን ድዩ ስግደት ከብሓፂሩስ ንኣምላኻዊ ኮንካ ይከኣል ዶ ዝብል ሓፂር መልሲ ይከኣል እዩ ብዙሕ ትንታነ ከይኣተና ንእግዚኣብሔር ዘይስገደሉ ስፍራ ኣሎ ተባሂሉ ብናይ ቤተ ክርስትያን ንኣስተምህሮ ዝመሃረሉ የለን ንእግዚኣብሔር ኣብ ኩሉ ክንሰግደሉ ንኽእል ኢና ሰማያ ሰማያት ናትካ እዮም ምድሪ ግና ንደቂ ሰባት ሃብካያ ይብል ዘማር ዳዊት ስለዚ እዛ ምድሪ እዚኣ ንእግዚኣብሔር ነምልኸሉ ንእግዚኣብሔር ንሰግደሉ ስራሕና ንገብረሉ ኩሉ ነገራት ናያ እዛ ምድሪ እዚኣ ስለዚ ንእግዚኣብሔር ዘይስገረሉ ቦታ የለን ተባሂሉ ኣይንገርን እዩ ነገር ግን ኣብ ጥቓኻ ቤተ ክርስትያን እንከሎ ቤተ ክርስትያን ተሃኒፅ ከሎ ቤተ ክርስትያን ምኻድ ኣየድለንን እዩ ኣብ ቤተይ ምስጋድ ይኣኽለኒ ዝብል ሰብ ተዳሃልዩ ግን ጌጋ እዩ ከምዚ ኣይበሃልን እዩ ምክንያቱ ቤተ እግዚኣብሔር ቤተ ክርስትያን ቤተ መቅደስ እዚ ኩሉ ስያሜ እዚዩ ቤተ እግዚኣብሔር እንሆ ብረድኤት እግዚኣብሔር ብስጋኡን ብደሙን ምክንያት ብምግባር ዝሓድረላ ናይ እግዚኣብሔር ቤት ተባሂላ ፅዋዐ እዚ ቤት እዚ ኣቐዲሙ ንኣቦና ሙሴ እግዚኣብሔር ክዛረቦም ከሎ ብፍላይ ኣብ ኦሪት ዘጸአት ምዕራፍ 25 ቁፅሪ 8 ዘሎ ኣብ ማእከልኩም መታን ክነብር ቤተ መቅደስ ግበሩለ እዩ ስለዚ ኣብ ማእከልኩም ምእንቲ ክነብር ቤተ መቅደስ ስርሑለ እዩ ዝበለ ኣምላኽ ንሕና ኣብኡ ብሕብረት ኮይና ንእግዚኣብሔር ቅዱስ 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 ኩላ ምድሪ ብክብርካ መሊኣ ኣላ ንስኻ ምስጉን ሃያል ስቡእን ኣምላኽ ኢኻ እናበልና መታን ክነመስግነሉ እዩ ዝደለናዮ ክልምነሉ ዝረኸብናዩ ድማ ንኣምላኽ ንመስግነሉ ቅዱስን ፍሉይን ስፍራ እዩ ብዛዕባ እዚ ስፍራ እዚ ኣቦና ያዕቆብ ኣብ ኦሪት ዘፍጥረት ምዕራፍ 28 እንሆ ናብ ካልእ ቦታ እናኸደ ከሎ ኣብ ፍኖተ ሎዛ ኣብ ሎዛ ትባ ቦታ ምስ መፅሐ እንሆ መሬት ምስ ስለ ዝመስዮ ኣብኡ ምስ ደቀሰ ካብኡ እምኒ ወሲዱ ተተሪሱ ደቀሰ ይብል በቲ ግዜ እቲ ሓደ ዕልሚ ክሓልም ጀመረ ካብቲ ተተሪሱሉ ዘሎ እምኒ ካብኡን ክሳብ ሰማይ እንሆ ከም መሳልል ወይ ድማ ኣስከላ ተዘርጊሑ መላእኽቲ ክወርዱን ክድይቡን ኣብ ልዕሊ እቲ ኣስከላ ዘሎ ድማ ኣብ ልዕሊቲ መሳልል ዘለካ እግዚኣብሔር ጎይታ ሰራዊት ተቐሚጡ ከሎ ረኣኹ ይብል ብድሕሪ ካብ ድቃሱ መስተበራበረ ኣቦና ያዕቆብ ከምዚ ኢሉ እዛ ቦታ እዚኣ ብርግፅ ናይ እግዚኣብሔር ቤት እያ
ክንደይ ኮንተ ፍርሓ ኢሉ ናይ እግዚኣብሔር ቤተ ኢል መታ እምኒ ዘይትቀቢኡ ብድሕሪኡ ቤተ ኢል ኢሉ ከም ሰማያ ቤተ ኢል ድማ ቤተ እግዚኣብሔር ኢሉ ከም ሰማያ ኣብ ኦሪት ዘፍጥረት ምዕራፍ 28 ሙሉእ ታሪክ ዘሎ እንተ ተመልኪትናዮ ብዛዕባ እዚ ክነግረኩም ፅናሕኹ ይዛረብ። ስለዚ ናብ ቤተ እግዚኣብሔር ከይድና ክንሰግድ ከም ዘለና መፅሓፍ ቅዱስ ብሙሉእ እዩ ዝነግረና። ስግዱ ለእግዚኣብሔር ብኣፀደ መቅደሱ፣ ንእግዚኣብሔር ኣብ ኣፀደ መቅደሱ ንእግዚኣብሔር ስገድሉ ይብል መዝሙር 97 ዘሎ። ስለዚ ንእግዚኣብሔር ኩሉ ግዜ ኣብ ኣፀደ ክንሰግድሉ ከም ዝግባአና መፅሓፍ ቅዱስ ይነግረና እዩ። ከምቲ ካልኦት መናፍቃን ዝብልዎ ንምንታይ ኣብ እምኒ ትሰግዱ፣ ንምንታይ ኣብ መንደቕ ትሰግዱ ዝብሉ ሰባት ኣለው። ግን እግዚኣብሔር ዝቀደሶ እምኒ ዝቀደሶ ቤት ቅዱስ እዩ፣ እግዚኣብሔር ዝሓድረሉ ስፍራ። ስለዚ ናብቲ እግዚኣብሔር ዝርከበሉ ስፍራ ቅዱስ ዳዊት ስግዱ ለእግዚኣብሔር ብኣፀደ መቅደሱ፣ ንእግዚኣብሔር ኣብ ኣፀደ መቅደሱ ኮይ ቆይንኩም ስገዱ ኢሉ ይብል። ስለዚ ንሕና ኣብ ኮይና ንእግዚኣብሔር እንተሰገድናሉ ኣበይ ዘሎ እቲ ጌጋ? ጌጋ ይብልና መፅሓፍ ቅዱስን ከምዚ ክንገብር ከምዘይብልና ኣይነግረናን እዩ። ስለዚ ናብ ቤተ እግዚኣብሔር ከይድና ክንሰግድ ከም ዘለና መፅሓፍ ቅዱስ ብሙሉ ይነግረና እዩ። ኣብ መፅሓፈ ምሳሌ ምዕራፍ 8 ቁፅሪ 32 ጀሚሩ ዘሎ ክሳብ 34 እቲ በብ መዓልቲ ይብል በብ ዕለቱ በብ መዓልቱ ኣብ ኣፍ ልዳት ቤተይ እናቆመ ዝሰምዓኒ ብፁእ እዩ። ስለዚ በብ መዓልቲ ናብ ቤተ እግዚኣብሔር ክንከይድ ከም ዝግባአና፣ ኣብ ቤተ እግዚኣብሔር ክንፅሊ ከም ዝግባአና፣ ኣብ ቤተ እግዚኣብሔር ክንሰግድ ከም ዝግባአና መፅሓፍ ቅዱስ ይነግረና እዩ። ምክንያቱ ቤተ እግዚኣብሔር ማለት ናይ እግዚኣብሔር ዓይንን ልብን ዘለዋ ስፍራ ማለት እዩ። ቀዳማይ ነገስት ምዕራፍ 9 ቁፅሪ 3 እነሆ ዝለመንካኒ ልመና ዝተፀለኻዮ ፀሎት ዝተማሃልካዮ ምህለላ ሰሚዐ ኣለኹ፣ እነሆ ኣብዛ ቤት እዚኣ ድማ ክሳዕ ዘለኣለም መፅኦም ኣብኣ ነሰግዱን ዓይነይን ልበይን ኩሉ ግዜ ኣብዛ ቤት እዚኣ ኣንቢር ኣለኹ ይብል። ስለ ቃላት ስም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ስለዚ ቤተ እግዚኣብሔር ምኻድ ኣየለንን እዩ። ኣብ ቤተይ ጥራየ ክሰግድ ዝብል ሰብ ተዳሃሉ እዩ ጌጋ እዩ፣ ኣይከኣልን እዩ። እግዚኣብሔር ብርግፅ ኣብ ኩሉ ክንሰግደሉ ንኽእል ኢና፣ ግን ቤተ እግዚኣብሔር ናፀላእኻ ይኮንካ ናብ ቤተ ትሰግደሉ። ነገር ግን ኣብ ስደት ኮይንካ ቤተ ክርስትያን ኣብ ዘይብሉ ቦታ ተቐሚጥካ ኣብ እሳት ዝቕመጦ እሳት ዝብሎ ኣነ ስዑድ ዓረብ እሳት እዩ ዝብሎ ኣብ እሳት እናነበርካ ከለኻ ንእግዚኣብሔር ክትሰግድሉ ኣይትኽእልን ኢኹም ዝብሉ ሰሚዐ እሞ ክንሰግደሉ ንኽእል ዶ ኢልካ ከም ሓደ ምልክት ሕቶ ምቕመጡን ኣይከኣልን እዩ። ንእግዚኣብሔር ኣብ ዝኾነ ቦታ ክንሰግደሉ ንኽእል ኢና፣ ብዝያዳ ግን ኣብ ቤቱ ኢና ንብል እምበር ኣብ ቤቱ ጥራዩ ስግደት ዝግባእ፣ ካብ ቤተ ክርስትያን ወፃኢ ስግደት ኣይግባእን ተባሂሉ እውን ትምህርቲ ኣይወሃብን ጌጋ እዩ። ምክንያቱ እግዚኣብሔር ውስቱን ኣይኮነን፣ ኣብ ሓደ ቤት ጥራይ ኣይኮነን ዝርከብ እግዚኣብሔር። እግዚኣብሔር ምሉእ ቦ ኩለየ፣ እግዚኣብሔር ኣብ ኩሉ ምሉእ እዩ። ሰማይ ተኸድና ንስዋብሎ፣ ገነት ኣዕቶና ንስዋብሎ፣ ሲኦል ተኸድና ንስዋብሎ እግዚኣብሔር ዘይብሉ ስፍራ ኣይበለን። ሲኦል እኳ መንፀፈይ እንተገበርኩ ንስኻስ ኣብለኻ ኢሉ ቅዱስ ዳዊት ኣብ መዝሙር 139 ዘሎ። ስለዚ እግዚኣብሔር ዘይብሉ ስፍራ የለን። ነገር ግን እግዚኣብሔር ብረድኤት ዝሓድረሉ ዝቀደሶ ዝመረፆ ቦታ ቤተ እግዚኣብሔር ስለዝኾነ ኣብ ቤተ እግዚኣብሔር ንስገድ። ናብ ቤተ እግዚኣብሔር ንኽድ ምስ በሉ ንተሓገዝኩ ዝበለ ቅዱስ ዳዊት እኮ ነዚ እምበር እግዚኣብሔር ኣብ ቤተ እግዚኣብሔር ኣብ ቤቱ ጥራይ ከም ዝርከብ ንሱ ይኣምን ስለዝነበረ ኣይኮነን፣ ኣብ ኩሉ ይኣምን እዩ። ኣብ ኩሉ ምሉእ ከምዝኾነ ኣብ ዝኾንጠቕሱ ፅናሕና ፅሑፍ እውን ባዕሉ ዝገለፀ እዩ ቅዱስ ዳዊት። ስለዚ እግዚኣብሔር ኣብ ኩሉ ምሉእ ኣብ ኩሉ ኣሎ። ስለዚ ንእግዚኣብሔር ክንሰግደሉ ዝግባእ ኣብ ቤቱ ጥራዩ ተባሂሉ እዩ ዘይወሃብ ትምህርቲ እምበር ኣብ ኩሉ ኣብ ዝኾነ ቦታ ክንሰግደሉ ንኽእል ኢና። ስለዚ ተነብ ዓዲ ዓረብ ዘለኽን ንእግዚኣብሔር ክንሰግደሉ ንኽእል ዶ? እዚ ከም ምልክት ሕቶ ከማን ከኣቶ ኣይግብኦን እዩ። ንመን ኣብነት ክንገብር ንኽእል? ንኣብነት እቶም ኣብ ባቢሎን ተሰይዶም ዝነበሩ ሓደ ወዲ 17 ዓመት ኣካባቢ ዝነበረ ነቢ ዳንኤል እዩ። ነቢ ዳንኤል እታ ናብ ኢየሩሳሌም እተርኢ ኖ ፍልስትራ ሞስኮት ከፊቱ ንመዓልቲ 3 ግዜ ናብ እግዚኣብሔር ፀሎት እናገበረ ይሰግድ ነይሩ። እዚ ድማ ዝኩሉ መከራ ዘወረዘሉ ነቢ ዳንኤል። ስለዚ ኣብ ባቢሎን ከይዱ ንእግዚኣብሔር ይሰግድ ነይሩ። እዚ ዘለናይ ዓዲ ካብ ባቢሎን ዝፈልዩ ነገር እንታይ እዩ? ወላ ሓንቲ የብሉን። እቶም ኣብኡ ዝነበሩ 3 መነስያት እውን ኣናንያ፣ ኣዛርያ፣ ሚሳኤል ዝበሃሉ ንእግዚኣብሔር ኣምላክኩም ምስጋድ ሓዲግኩም ናብቲ ኣነ ዘቆምክዎ ናይ ወርቂ ምስሊ ናብኡ ስገዱ ምስ ተባህልዮም ኦ ንጉስ ንሕና ንፈትወካ ኢና
ንኽብረ ካውሪና ነገር ግን ነዝን ስኻ ዝቆምካ የመሰይ ኣይመሰግድኒና ክቐትለኩም እየ ናብዚ ሓዊ ድማ ክድርበኩም እየ እንተበርካ ናውን ደርብየና እቲ ኩሉ ዝኽእል እግዚኣብሔር ኣምላኽ ከድሕነና ይኽእል እዩ ወላ እኳ ከድሕነና እንተዘይከኣለ ዝብል እግዚኣብሔር ዘይክእል ኮይኑ ዘይኮነስ ወላ እኳ ንሕና እግዚኣብሔር ብሰማእትነት ክንሓልፍ ፍቓዱ እንተኾነ ማለት እዩ ክትርጎም ከሎ ናውትወና እግዚኣብሔር ካብ ኩሉ ከድሕነና ይኽእል ኢሎም ብእምነት ዝኣተዉ ሰለስተ መንስያት እግዚኣብሔር ኣብ ኩሉ ከምዝስገድ ኣብ ኩሉ ሙሉእ ከምዝስገደሉ ኣብ ኩሉ ስፍራ ድማ ሙሉእ ከምዝኾነ ይኣምኑ ስለ ዝነብር እዮም ስለዚ ኣሕዋተይ ንእግዚኣብሔር ንኽኣል ዳኣ እምበር ክንሰግድቲ ብቕዓት ይሃለዎና ዳኣ እምበር የኽእለና ዳኣ እምበር ንእግዚኣብሔር ድማ ኣብ ኩሉ ክንሰግደሉ ንኽእል ኢና ከመለስሙ ለእግዚእነ ኢየሱስ ክርስቶስ ይብል ቅዱስ ጳውሎስ ከመለስሙ ለእግዚእነ ኢየሱስ ክርስቶስ ይስግድ ኩሉ ብርክ ለውስተ ሰማይ ወለውስተ ምድር ወዘታት ይሃለ ምድር ይብል ቅዱስ ጳውሎስ ጥዕሚ ኩሉ ብርኪ ንስም ኢየሱስ ክርስቶስ ኩሉ ብርኪ ንስም ኢየሱስ ክርስቶስ ይንበርከኽ ኣበይ ዘሎ ኣብ ምድሪ ዘሎ ኣብ ሰማይ ዘሎ ኣብ ትሕቲ ምድሪ ዘሎ ኣብ ኩሉ ፍጥረት ንስም ኢየሱስ ክርስቶስ ይንበርከኽ ካብቲ ሓደ ንታቦት ንሰግደሉ ምኽንያት እኮ ናይ እግዚኣብሔር ስም ስለ ዘለ ወይ ናይ ኢየሱስ ክርስቶስ ስም ስለ ዘለ ወይ ገለገለ ሰባት ስለምንታይ ንታቦት ሰግድሉ ታቦት ኮ ጣዖት ይገር ዝብሉ ኣሎ ንሱ ድሓን ክደፍዎ ጣዖት ይበልዎ ነገር ግን ንስለምንታይ ንታቦት ነሰግደሉ ዝብል ካብቲ ሓደ ምባራት እንታይ ይመስለኩም ናይ ኢየሱስ ክርስቶስ ስም ተፃሒፍዎ ስለ ዘሎ እዩ እንታይ ዝብል ኣልፋ ኦሜጋ ዝብል ኣብ መፅሓፍ ቅዱስ ዘሎ ስም እዚ ኣልፋ ቤጣ ድልጣ ሎሄ ሃሉ ሰላይ ረቢ ታኦስ የውጣ ዝብል ኣስማት ኣለ ካብዚኣቶም ኣልፋ ኦሜጋ መፅሓፍ ቅዱስ ነገርና ራእይ ዮሃንስ ምዕራፍ 1 ቁፅሪ 18 ዘሎ እንታይ ዝብል ኣነ ቀዳማይን ዳሕራዋይን መጀመርታን መወዳእታን ኣልፋን ኦሜጋን እየ እንሆ ድማ ሞይተ ነበርኩ ንዘለኣለም ካ ህያው እየ ይብል ስለዚ እቲ ንታቦት ንሰግደሉ ምክንያት ሓደ ናይ ኢየሱስ ክርስቶስ ስም ስለ ዘለዎ ቅዱስ ጳውሎስ ከም ዝበለና ድማ ፊልጵስስ ምዕራፍ 2 ቁፅሪ 9 ናብቲ ንስም ኢየሱስ ክርስቶስ ንኢየሱስ ክርስቶስ ኣይኮነን ዝብል ዘሎ ንስም ኢየሱስ ክርስቶስ ንስም ፈሊኹም ራእይዎ ንኢየሱስ ክርስቶስ ኩሉ ብርኪ ይስገድሉ ኣይኮኑ ዘሎም ከመለስሙ ንስሙ ንስም ነቲ ናይ ኢየሱስ ዝብል ስም ከምቲ ኣብ መፅሓፍና ሰላም ለዝክረ ስምከ ሰላም ለኣንቲከ ሰላም ለገፅከ ዝብል ንስም ኢየሱስ ክርስቶስ ኩሉ ብርኪ ይስገድ ናይ ምንታይ ናይ ፀጋ ድዩ ናይ ክብሪ ድዩ ናይ ኣምልኾ ስግደት ንስም ኢየሱስ ክርስቶስ ንቅዱሳንከ ናይ ፀጋ ንታቦትከ ናይ ፀጋ ንኸበትከ ናይ ፀጋ እዩ ንእግዚኣብሔር ንኣምልኾ እዩ ካልእ ስገድ ስግደት ግን ናይ ፀጋ ስግደት ኣሎ ንሰብ ኣኽቢርካ ናይ ኣኽብሮ ስግደት ኣሎ ናይ ይቕረታ ስግደት ኣሎ ክልተ ሰባት ይበኣሱ ሞ ክዕረቑ ከለዉ ይቕረይቕረ ይበሃሉ ሓደ ክሰግደሉ ይኽእል እዩ ስለ ዝሰገደሉ ግን ኣምልኾ ማለት ኣይኮነን ናይ ክብሪ ስግደት ኣሎ ከምቲ ኣቦና ኣብርሃም ንሄታውያን ዝሰገደሎም ስግደት ማለት እዩ ቦታ ምስሃቦ ንሱ ከዓ ኣኽቢሩ ሰጊዱ ኢሎም ኣቦና ኣብርሃም ስለ ዝሰገደሎም ግን ኣምልኽዎ ማለት ግን ኣይኮነን ስለዚ መፅሓፍ ቅዱስ ከም ዝገልፀልና እምበር ከምቲ ካሮስ መናፍቃን ዝብልዎም ስግደት ኣብ መፅሓፍ ቅዱስ ንእግዚኣብሔር ጥራይ እዩ የለን ከም ዝብል ዝፅሕፍኮ ንእግዚኣብሔር ጥራይ ስግደት ዝግባእ ንካልኦት ስግደት ይግባእኒ ይብሉ ባዕሎም እዮም መፅሓፍ ቅዱስ ግን ኣይብልኒ ቅዱስ ጳውሎስን ቅዱስ ሲላስን ክስገደሎም ከሎም ነቲ ሓላዊ ድማ ቀጥቀጥ እናበለ ለይቲ ነይሩ ሰንቢድ መብራህቲ ኣብርህለይ እናበለ ኣብ ቅድሚኦም ከይድ ራዕራዕ እናበለ ሰገደ ይብል ስለ ዝሰገደሎም ግን እግዚኣብሔር ኣይተቆጥዖምን ስለምንታይ ሰጊድልኩም ስግደት እኮ ምልክት ናይ ኣምልኾት ስለምንታይ ተመሊኩም ስለምንታይ ንሱ ክሰግደልኩም ከለኸ ኖና ግደፍ ተስእ ዘይበልኩምሞ ኢሉ እግዚኣብሔር ኣይተዛረበምን ስለዚ እቲ ናይ ፀጋ ስግደት እንታይ እዩ ናይ ኣምልኾ ስግደት ኣይ እንታይ ከም ዝኾነን መፅሓፍ ቅዱስ ብዝግባእ ስለዝርዳእ ስለዝነግረና ቅዱሰን ሃዋርያት ድማ ብዝግባእ ስለ ዝፈልጥ እዮም ስለዚ ንእግዚኣብሔር ዘይስገደሉ ስፍራ የለን ንእግዚኣብሔር ኣብ ኩሉ ቦታ ኣብ ዝኽኣልናዮ ክንሰግድ ንኽእልና ተኣሲርካ ድያ ዘለኻ ኣብ እስር ቤት ክትሰግድ ትኽእል ኢኻ ኣብ ዝኾነ ቦታ ትሃሉ ኣብ ዓዳዓረብ ዲኻ ዘለኻ ኣብ ዘለኻዮ ቦታ ክትሰግድ ትኽእል ኢኻ ንእግዚኣብሔር ዘይስገደሉ ቦታ የለን ብዝያዳ ግን ወፈድፋደሰ ይብል ወፈድፋደሰ ብዝበለፀ ግና ኣብ ቤተ እግዚኣብሔር ኣብ ጥቓና እንተዳሃልዩ ቤተ እግዚኣብሔር ምኻድ ኣየለኒን እዩ
አቤቴ ጥራይ እግዚአብሔር አኩልም ሁሉ ስለዘኾነ ከሰግደሉ ይኽእል የዝብል ሰብተራህልይ ግን ጌጋይ ና ቤተ እግዚአብሔር ከና ሰግድ ይገባናይ ቤት አምላክ አጥቃና ዘየለ እንተዳ ኾይኑ ግን ከምቲ ዝኸአልናዮ አቤትና ዲዩ አብካል ቦታ ኸይና ክንሰግደሉ ንኽእልና ማለት እዩ ስለዚ ብሓፂሩ ናይ ሎሚ ነዚ ይመስል ቅዱስ እግዚአብሔር አምላክና ዝኸበረን ዝተመስገነን ይኹን ናይ ኣዴና ናይ ቅድስት ድንግል ማርያም በረኸታ ጣዕማ ፍቕራ ኣይፈለየናን ናይ ቅዱሳን መላእክት ነቢያት ናይ ቅዱሳን ሃዋርያት ናይ ኩሎም ቅዱሳን ኣቦዋትና በረኸቶም ምስ ኩላትና ይኹን በዛ ቅዱስ እምነትና ክሳብ ዘለኣለም ከፅናዓና እግዚኣብሔር ኣምላኽ ፀዲቖም ነይሮም ረኺሶም ቀሪቦም ነይሮም ርሒቖም ተኣኪቦም ነይሮም ፋሒሎም ኣየብለና በዛ ቅዱስ ቤቱ ክሳብ ዘለኣለም ከፅናዓና ትሰናይ ፍቓዱ ይኹነልና እዚ ቻናል እዚ ናይ ኦርቶዶክሳዊት ተዋህዶ ቤተ ክርስቲያን ስርዓትን ዶግማን ትውፊትን ሓልዩ ናባኻትኩም ዝመሓለፍ መደብ ስለ ዝኾነ ነዚ መደብ እዚ ንምብርታዕን ካልኦት ሰባት ድማ ብዛዕባ ናይ ቤተ ክርስቲያን ኣስተምህሮ እንታይ ከም ዝኾነ ዘይፈልጡ ብዙሓት ክህሉ ስለ ዝኽእሉ ናብ ካልኦት ሰባት ሰይጣን ኣእዳውና ኣይእሰሮ ነቲ ሸር ንምግባር ናብ ካልኦት ሰባት ንምክፋል ካልኦት ካልእ ከማ ሸር ካልእ ክብሉ ይውዕል ኣለው ንሕና ግን ሰባት ንክድሕኑ ናብ ካልኦት ሰባት ብምክፋል ናብ ካልኦት ሰባት ነቶም ካልኦት ዘይፈለጡ ናብዚ ንምዕዳም ናብ ካልኦት ጉሩባት ድዩ ናብ ካልእ ሸር እናገበርና ከነካፍሎ ቅዱስ እግዚኣብሔር ኣምላኽና ይሓግዘና እግዚኣብሔር ኣምላኽና ብካልእ መደብ ክሳብ ንራኸብ ክሳብ ሽዑ ብሰላም ክፅናሓና ናተሰናይ ፍቓድ ይኹን ወስብሐት ለእግዚኣብሔር